ጨንፈር ሚኒስትር ዕዮን ሰብአዊ ድሕነትን ዘባደቡ ኮማዊ ተሳትፎ ኣብ ምውሓስ ማሕበራዊ ድሕነት ኣገዳሲ ስለ ዝኾነ ንምድንፍዑ ከም ዝሰርሕ ገሊፆም እቲ ጨንፈር ንጥፈታትን ምግምጋም ብ27 ለካቲት ኣብ ከተማ መንደፈራ ኣብ ዘካየደ ኣኺባ ንጽጉማት ስድራ ቤታት ብሓፈሻ ንስድራ ስዋኣት ስንኩላንን ዘኽታማትን ድማ ብፍላይ ንምድጋፍን ንምሕብሓብን ኣብ 2016 ብደረጃ መንግስትን ኮምን ልዕሊ 25 ሚልዮን ናዕፋ ወጻኢታት ከም እተገብረ ብሪሆም حلافة ጨንፈር አቶ ኃይለ ገብረ ሚካኤል ኣብ ዘقረበ ጸብጻብ ን455 ጽጉማት ተማሃሮን ዓመት ዘገልግሎም ሙሉእ ናውቲ ትምህርቲ ን250 ተማሃሮ ድማ ንመግዝኢ ዲቪዛን መጽሓፍትን ዝውዕል ገንዘብ ክብርከት እንከሎ ን21 ኣለይቲ ዘኽታማት ስድራ ቤታት ድማ ነፍሲ ወከፈን ብ30,000 ናዕፋ ከም ተጣየሰ ሓቢሮም ሕብረተሰብ መሰላት ቆልዑን ስንኩላንን ብግቡእ ተረዲዩ ንኽሕግዞም ዝተኻየደ ጻዕሪ ከምኡን ጎዳእቲ ልምድታት ንምውጋድ ብደረጃ ትካላት ትምህርትን ምምሕዳራት ከባብን ዝተዋህበ ኣስተምህሮን ጎስጓሳትን ኣተባባዕ ውፅኢት ከም እተረኽበውና ነጺሮም ኣብ ምምሕዳር ዘዋደቡ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ኣብ ዘስምዖ ቃል ብጻዕርን ተሳታፍነትን ኮምን ምምሕዳራትን መነባብሮ ጽጉማት ዜጋታት ንምምሕያሽ ክውሰዱ ዝጸንሑ ተበግሶታት ከም ባህሊ ሰሪጾም ብዝለዓለ ክድፋኣሎም ኣዘኻኺሮም ኣብ ዞባዓን ሰባ ካብ ርሑቕ ከባቢታት ተጓዒዞም ናይ ካልኣይ ደረጃ ትምህርቶም ንዝከታተሉ ተማሃሮ ንምሕጋዝ ብሽክለታታት ብናጻ ተዓዲሎም እተን ብ27 ለካቲት ኣብ ከተማ ከረን ናብ ዝተኻየደ ስነ ስርዓት ዝተዓደላ 98 ብሽክለታታት ንጽጉማትን ናብ ትምህርቲ ልዑል ተገዳስነት ዘለዎምን ካብ ንኡሳን ዞባታት ከረን ዒላ ብርዕድ ገለብ ዓተ ከሌዛን ሓጋዝን ዝተዋጽኡ ተማሃሮ እየን ተዋሂበን ሓላፊ ጨንፈር ሚኒስትሪ ትምህርቲ ዞባዓን ሰባ መምህር ሓጎስ ኣድሓነ ኣብ ዝሃበ ቃል ሚኒስትሪ ትምህርቲ ምስ መሻርክቲ ብምትሕብባር ካብ ርሑቕ ገጠራት ንዝመጹ ተማሃሮ ካልኣይ ደረጃ ብሓፈሻ ተማሃሮ ታሻዓይ ክፍሊ ድማ ብፍላይ ብምልላይ ጸገማቶም ንምቅላል ዝተወስደ ተበግሶ ምዃኑ ገሊጾም መምህር ሓጎስ ኣስዒቡ ካብ ርሑቕ ገጠራት እናተመላለሱ ክመሃሩ ዝጸንሑ ተማሃሮ ረኺቦሞ ብዘለዎ ሓገዝ ተተባቢዖም ዝያዳ ንፉዓትን ተወዳደርትን ክኾኑ ኣበርቲዖም ክጽዕሩ ዘኻኺሮም ብሰንኪ ርሓቂ ኣብ ግዜኦም ተረኺቦም ትምህርቶም ብግቡእ ንምክትታል ይጽጎም ምንባሮም ዝሓበሩ ተማሃሮ ብወገኖም ብዝተገብረሎም ናይ ብሽክለታ ደገፍ ኣብ ትምህርቶም ብኣጋ ክርከቡን ብግቡእ ክከታተሉን ምዃኖም ቃልኣት እዮም እዚ ኣብ ዞባዓን ሰባ ንኻልኣይ ግዜ ዝተገብረ ሓገዝ ብሽክለታ ሎሚ ዓመት ንምንቅስቓስ ብሽክለታ ምቹእ ዝኾነ መንገድን ዘለዎን 18 ካልኣይ ደረጃ ኣብያተ ትምህርቲ ከም እተዋህበ ተፈሊጦም ኣብ ፎሮ ኣብ ሌላ ምስ መጽሓፍቲ ኣካላዊ ምንቅስቓስን ኣገባብ ምምሃሮን ዘተኮረ ስልጠና ካብ ንኡስ ዞባታት ፎሮ ባጽዕ ገልዓሎ ሽዕብ ጊንዳ ዓንዲ ሃላክን ዝተዋጽኡ መምህራን ተዋሂቦም ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ስፖርትን ጥዕናን መምህር መሐመድ ዓብደላ ኣብ ዘስምዖ ቃል መስርሕ ምምሃርን ምስትምሃርን ብምሕያል ብቕዓትን ደረጃን ተምሃሮን ምብራኽ ውሁድ ስራሕ ይካየድ ከም ዘሎ ጠቒሱ ተሳተፍቲ ስልጠና ንኣገዳስነት ናይቲ ዓውደ ትምህርቲ ኣብ ተምሃሮ ንምስራጽ ክጽዕሩ ጸዊዖም ሰልጠንቲ ኣብ መስርሕ ምምሃርን ምስትምሃርን ብሓፈሻ ኣብ ዝተዋህቦም ስልጠና ኸኣ ብፍላይ ብምትኳር ዘተን ክትዕን ብምክያድ ሃናፅር ኢቶታት ኣቕሪቦም ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሐመድ ዑስማን ኣካላዊ ምንቅስቓስ ኣብ ርእስቲ ንጥዕና ተምሃሮ ዘለዎ ብልጫ ብቑዓትን ኣፍረይትን ኮይኖም ከዓብዩ ዝህልዎ ተራ ቀሊል ስለ ዘይኮነ ሚኒስትሪ ትምህርቲ ረብሑ ኣብ ግምት ብምእታው ከም ዓይነት ትምህርቲ ተኣታትዩ ልዑል ኣድህቦ ክወሃቦ ብትዕቱብ ይስራሓሉ ከም ዘሎ ገሊጾም ኣብ ክፍሊ ሓፈሻዊ ትምህርቲ ሓላፊ ኣሃዱ ምድላው ካሪክለም መምህር ተኽለ ሃይማኖት ደበሳይ ድማ ንትሕዝቶ ናይቲ ዝተዳለወ ናይ ሳልሳይን ራብዓይን ክፍሊ መጽሓፍቲ ዝምልከት መግለጺ ድሕሪ ምቕራብ ኣካላዊ ምንቅስቓስ ከም ኩሉ ዓይነት ትምህርቲ ነጥቢ ክወሃቦ ስለ ዝኾነ መምህራን እጃሞም ከበርክቱ ኣዘኻኺሮም ተምሃሮ ሽዕብ ኣብ ሕጊ ዘለዎም ኣፍልጦ ክባቢሎም ተርኦም ኣብ ምክልኻል ገበን ክዕዝዙ ዝሕግዝ ኣስተምህሮ ተዋሂቦም ኣዛዚ መደበር ፖሊስ ንኡስ ዞባ ሽዕብ ተለንተ እንድርያስ ተስፋ ጊዮርጊስ ኣብ ምክልኻል ገበናትን በደላትን ከምኡውን ሕግታት ትራፊክ ኣብ ዝሃቡ መብርሂ ሰላምን ጸጥታን ከባቢኻ ንምውሓስ ህይወትን ንብረትን ዜጋታት ካብ ሓደጋ ንምሕላውን ብሕግን ስርዓትን ምምልላስ ወሳኒ ምዃኑ ጠቒሱ ንፈጸምቲ ገበን ኣብ ሕግን ምቕራብ ውህድ ጻዕሪ ከም ዝሓትት ኣገንዚቦም ዘይተደልዩ ወርፍታት ንገበንን ሓደጋን ከም ዘቃልዕ ዝሓበረ ተለንተ እንድርያስ ብእወታዊ ስነ ምግባር ዝተሃንጸ መንእሰይ ንምኽስኳስ ኣብ ዝግበር ጻዕሪ ተራን ኣበርክቶን መላእ ሕብረተሰብ ብሓፈሻ ወለድን መምህራንን ድማ ብፍላይ ኣገዳሲ ከም ዝኾነ ገሊጾም ተሳተፍቲ ብወገኖም ፖሊስ ንዘካይዶ ዘሎ ዕማም ብምምጓስ ብገለ መንእስያት ዝርአ ዘይስነ ምግባራዊ ተርእዮታት ኣብ ምውጋድ ተርእዮታት
كمون أب مورراس كبرتات حبرتسب زكالم أبركتو كم زقبروه الرقاقيتهم لومي أبستخايدة سالساي مدرخ مبل عصر تخلطة وددر قدم بشغلتا زور لا تروبيكالا أميسا بونغو أبل هقراويت غانتا إرترا سايمون موسيحا مشاي وطيوم أبزي بعاوت بيلاروسياوي ستانيسلاف باسكو استاذ زمن 257 كيلومتر شفنن مدرخ أبلات هقراويت غانتا إرترا زمن فس سولومون ميرون أبراهامن إلياس أفوركن بقدم تخطل مبل عصر شدشتن عصر شوعاتن عسران سلستن قوينم وددرم زازيمام شوعات مدرخات أستات 11 كيلومتر شفن مبل عصر تخلت زور تروبيكال أميسا بونغو صباح ربعي مدرخ كالسلاسل يوم بهالو وغن ماليزيا زنقودتو زور لانكاوي لومي بستخايدة شامناي مدرخ تزازيمم أبزي زازام مدرخ إيرتراوي تقرادماي أبال كلب دايمنشن داتا مقصب دبساي كاب تقدماي زوت أجزيهاي كسرع عسراي ترتحيزم أم حفشاونا يجزي وددر أبال دوب أفريقاوي كلب دايمنشن داتا ريان جيبنس قداماي كوتس كله مقصب دما حمشاي كوينو وددر وديوم بزيكاز مقصب نعم بسعة أبز قبر وددر سالساي درجة حيزم بدرجة خلبات كأه دوب أفريقاوي دايمنشن داتا كالا أي ترتحيزه وددره زازيمام